እንጀራ ከምጠልክን ከሄደ እንከነ በላ ንምታ ከዘሽታት ይየለ ስለዚህ ለመዳ ይፎቶ ኦዶስ ወይስ ማቴ ዘማሐዘት ክሲ በዛ ሽተን ሳይዝፈልጥ ዋ ዝፈልጥ በዛ ሽተ ዚያ እዚ ካላይና ተመልስና ዘለና ዘማሐቴ ከማህበር ዳርዓውት እዩ መስህ ሰዓት ስለዝኾነ አጋጣውን ዕለት ረውዕ ስለዝኾነ ረውዕ ረውዕ መስህ ዘምጽሎም ከማህበር ዳርዓውት ግሩፕ እዚኦም ክልቲኦም ዘማሐትና እዮም አንተው እርሺ ህምናይ ከነና ሸርሺ አጋጣም መስህ ስለዛኸት ከአ መስህ ንኽን ናይ ተመስህ ንኽሪ ሐቅ ዲያን ማሊየ መጽየ ዘለኹ አጋጣም ዘሐፍተሽም ኩመኒማ ሳብሪና አጋጣሚ ዛ ሽቶ ዘንወላሊ ዝፈቱአን ዛ መስህን ዛ ጁስን ሒዛህለን መጽያላ ኩል ግዜ ረውዕ ረውዕ ባጃጅ ያ ትመጽእ አነውን እግረ መንገደይ ነተንወላዲ ትሽሕ ቅርሺ ነዚ ሓፍተይ ከዓ ናይ ትራንስፖርት ናይ ታ ባጃጅ ትመጸላ ኩሉ ግዜ ናይ ባጃጅ ንሕዚ ከፊለን ንቐጻለው ናይ ወርሒ ወርሒ ትመጸሉ ናይ ባጃጅ ንኽፈል እየ ናብዚኣ ተረኺበ ዘለኹ ወላዲትና ዘን ቅርሺ እዚአን ዝለኣኽክን ንዓኣቶም ናይ ናይ መጓዓዚ ናይ ባጃጅ ናይ ረውዕ ረውዕ ዝመፅሉ ኩሉ ግዜ ናይ ትራንስፖርት እውን ሂበለሙ ሂበ ክኸድየ ሓፍትና ነታ መስሕ ንርኢ ና መፂና እዛ መስሕ ኣውፅእ ከባብየን እሞ ንሰን እውን እናተፀባይን ዓንቶ መስሕ ሒዘ መፃ መሲሉ እውን ሰውፅአ ነ ዝበልዖ ነበር ዓንቶና ዕድመን ጥዕናኒ ሃብኪ ብሽም ፈጣሪ ሐርራውት ያው ክልተ ግዜ ሰለስተ ግዜ ተማርሰ ለኸር ኸይ ወከፈልጥን ብድምጺ እሰምዕ ነዘን ወላዲት ብደንብ ከም ትፈልጠክን ሰሚዕና ሕዚ ምግቢ ሒዛለን ትመጸላ ስለዘለኒ ሓወይ ኩለን መጽእ ዘለኹ ረኸባኪ ታምቢ ታናይ ታምግቢ ናይ ከርያ ስለዘለናና ኩሉ ግዜ ረውዕ ረውዕ ክትመጺ ስለዚ ረውዕ ረውዕ ክትመጺ ተለኺ ብትራንስፖርት ናይ ምን ያዕለኽ ውጭ ነገርካ ክትመጺ ያው ዘን ወላዲት ናይ ብናይ ዓለኹም ውጭ ከም ትሕግዞን ዘለኹ ስለዚ እስኪ ከመይ ነገር ክትሕግዘለኽ ንእሽተይ መልእኽቲ መሓላልፍ እሞ ንእግረ መንገደይ ናይ ትራንስፖርት ንእሽተይ ደብረል ክኸዳ ነውነ በቃ እናተ ሽፍቲ ረውዕ ረውዕ እንትኸውን ኣብ ሰሙን ሓንቲ ግዜ እያ ተፅሐን ግን ብትርፊ ግዜ እውን ሕልፍሕልፍ ኢለ ማለት እዩ ካብኡ ካብ ገዛ ዘሎ እየ ዘምፀለን ካብ በዕል ኸ ካብ ገዛ ስለዚ እዚ ብማሕበር ርዓወት ኣብኡ ተጠርኒፍክ ከዘለኹ ንስኹን ምሳቶም ክቕሰርሐ ኣለኹ ማለት እዩ ስለዚ ነግረ መንገዲ ኸ ማሕበር ርዓወት ዝምልከቱ ነዚ ቪድዮ ዝምልከቱ መልእኽትታት መሓላልፍ ኣሎ ማለት ነዚ ሕግዘ ሰብ ሓገዝ ንክገብሩልና እዚ ሪኦም ሲ ማቴስ ደጋፊ ዘልዮም ኣለው መዓት እውን ኣለው ገፆም ዘይተረኣዩ እውን ኣለው ስለዚ ነዘን ወለዲ እዚኣተን ካብ ማሕበር ርዓወት ያው 13 ወለዲ ከም ዘለዋ እዩ ሓበሬታ ተዋሂቡ ብዝሓለፈ ድራውድ ኣመት እውን ሂብና ነን ረኸ 2000 ቅርሺ ሓንቲ ወላዲት 20,000 ቅርሺ ተለኣይክዎን ተን 5,000 ቅርሺ ናብ እንዳ ኢየሱስ ኣለዋ እሞሆይ ንኣተን ክንህበና ተን 15,000 ነዚአና ሓበሬታ ሒዝና መፅና ዘለና ሞ ኣለመለ ስለዚ ብትራንስፖርት ካብ ትመፅ ዓንቲ እውን ነዘን ወለዲ ሽሕርሺ ሂብናይ ከና ነራ ሞ ንዓኸውናይ ብትራንስፖርት ትመፅእ ኣለኹ ብናፃ ስለዘይትመፅ መመላለሲ 500 ካብተን ቅርሺ ልዕልና ይበከ ኣለኹ እየ ቀፃሊ ዝበለፀ ሓበ ገዘ ንክገበረልኩም ብሽ ማሕበርኩም እየ ተስፋ ዝገብር እዚአን ተቐበልኒ 500 ቅርሺ እየን ያው ብባጃጅ ክትመፅ እየ ተስፋ ዝገብር